እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ድርሰት ዘተኮረ ክኸውን እዩ። መሪጽናያ ዘለና መጽሓፍ ድማ ባና ካብ ደልሃመት እያ ክትብል። ደራሲት ናይዛ መጽሓፍ እዚኣ ናጽነት ኣፈወርቂ እያ። ናጽነት ኣፈወርቂ ከም ዝፍለጥ ነዊሕ ዓመታት ኣብ ዙርያ ስነ ጽሑፍ፣ ብሓፈሻ ኣብ ድርሰት ነዊሕን ማእከላይን ልብ ወለድ ከምኡ ድማ ሓጸርቲ ዛንታታት ክትዋሳእ ዝጸንሐት እያ። ኣብ 2005 ሻርባን ብሩርን ዘርእስታ ዓባይ ልብ ወለዳዊት መጽሓፍ እውን ናብ ኣንበብቲ ኣቕሪባ እያ። ብዘይካዚ ድማ ኣብ 2006 ጀሚራ ክሳብ 2011 ዘሎ ኣብ ፌስቲቫል ኤርትራ ዝካየድ ውድድር ሓጸርቲ ዛንታታት ዝተዓወተትን ኣብተን መጽሓፍቲ ድማ ዘሕተመትን እያ። ሎሚ እነልዕሎ ኣርእስቲ ግን ኣብዛ ኣብ 2013 ዘሕተመታ ባና ካብ ደልሃመት እያ ክትከውን። ከም ዝፍለጥ ኣብዚ ዘለናዮ ስቱድዮ ቀሪባ ዝኣተወቶ መብጽዓ እያ ተግቢራ ነይራ። ሎሚ እውን ድሕሪ 11 ዓመት ኣቢልና ነቲ ቃለ መሕተት ነካይዶ ኣለና። ምክትታልኩም ዕድም። ናጽነት፣ ኣዝየ የመስግነኪ። ምናልባት መብዛሕትኡ እዋን ዝሓዝኩሞ መደብ እንታይ ኣሎ፣ ኣብ መጻኢ እንታይ ክንጽበ ኢና ምስ በልና፣ እዛ መጽሓፍ እዚኣ ጠቒስክያ ነይርኪ። ድሮ እኳ ካብ ትሕተም 9 ዓመት ኮይኑ ኣሎ። በርእስቲ ክንፍልም፣ ባና ካብ ደልሃመት ንምንታይ ንምውካል ኢኺ ኣቕሪብክዮ? ስለምንታይ ከ እቲ ኣርእስቲ ብኸምዚ ክኸውን መሪጽኪ? ሕራይ ተስፋኣለም፣ መጀመርያ ንዝገበርካለይ ዕድመ የመስግን፣ ንሚኒስትሪ ዜና ብሓፈሻ ንኹልኹም ኣመስግን ንዝገበርኩምለይ ምትብባዕ። ሕራይ፣ ናብታ ኣርእስቲ ክንሰግር። እታ ኣርእስቲ ስለምንታይ ባና ካብ ደልሃመት ኢልክያ? ባና ካብ ደልሃመት፣ ኩሉ ግዜ ሲ ብርሃንሲ ድሕሪ ጸልማት እዩ ድመጽእ። ንሰባት ከኣ ካብቲ ድጸልመተ ዕድሎም ብርሃን ይወጽእ እዩ ማለት እዩ። ሕጂ ብኸምኡ እየ ከምኡ ኢለያ። ጽቡቕ። ከም ዝፍለጥ እዛ መጽሓፍ እዚኣ ዳርጋ 224 ገጻት ኣለዋ። ሓደ ካብቲ ዳሕረዋይ ገበር ርእይቶታት ሂቦምሉ ዘለዉ እውን ብዙሕ እዋን ዘይጥቀስ ገበን ንደቂ ኣንስትዮ ዘጋጥመን እዩ። ሓፈሻዊ ትሕዝቶኣ ኣብ ምንታይ ከተኩር መሪጽክሊ? ሕጂ ሓፈሻዊ ትሕዝቶኣ ሓደ ኣቦኡ ዘይፍለጥ ቆልዓ ተዕቢ ኣደ እያ እታ ገጸ ባህሪ ግዳይ ናይቲ ዛንታ ኮይና ደላ ማለት እዩ። ሕጂ ቅድሚ ሕጂ ኩሉ ግዜ ከም ዛንታ ጠሊምዋ ኣይኣመነላን ገለ ድብል ዕላላት ንሰምዕ ኢና። ኣብዚ ግን ካብኡ ፍልይ ድበለ ሓው ኮይኑስ ኣቦ ኮይኑስ እንዳፈለጠ ደይውላዱ ምዃኑስ እቲ ህፃን ንኽዓቢ ዘተዓብያ ሰብ ወዲ ገዛውታ ገይረ እየ ሃኒፀ። ሕራይ፣ ጽቡቕ። እቶም ቀንዲ ገጸ ባህርያት ምናልባት ሕጂ በዓል መልክ ኣለዉ። እቶም ቀንዲ ገጸ ባህርያት መን እዮም? መበገሲ ናይዚ ዛንታ ከ እንታይ እዩ? ሕጂ እቶም ቀንዲ ገጸ ባህርያት እቲ መልከ ዝበሃል ጠባይ እዩ። እሱ ከም ደራሲ ገይረ እየ ሃኒፀዮ ማለት እዩ። ነዚ ነገር እዚ ክፀውር ድኽእል ሲ መን ክኸውን ይኽእል ኢለ ብዙሕ ምስ ሓሰብኩ ነዚስ ደራሲ እዩ ክፀሮ ድኽእል ኢለ ሓሲበ ማለት እዩ። ሽዑ ከም ደራሲ ወዲ እቲ ገዛውቲ ከም ሓደ ህዱእ ምንባብ ዝፈቱ ሰብ ካብ ቆልዕኡ ድነበረ ጠባይ ሃኒፀ ወዲ ገዛውታ ኮይኑ ነቲ ነገር እሱ ክፀሮ ገይረዮ ማለት እዩ። ጽቡቕ። ኣብ ህይወትና ብዙሕ እዋን ደጋጥመና እቶም ተጻባእቲ ዝበሃሉ ባህርያት ኣለዉ። ሕጂ እዞም ባህርያት በብግዜ እንዳማዕበሉ እዮም ዝመጹ። ኣብዛ ዛንታኺ እዚኣ እታ ግዳይ ትኸውንን እቲ ግዳይ ዝገብራን ብኸመይ ኣተኣሳሲርክዮ? ሕጂ እቲ ግዳይ ዝገብር ኩሎም ኣብ ሓደ ከባቢ መተዓብይቲ ደቂ ገዛውቲ እንድዮም። ሕጂ እቲ ግዳይ ዝገብር ኣብታ ጠባይ ደሎ ሓደ ሕንቁቕ ስእነት ዘይፈልጥ ሰብ ገለ እዩ። ካብቶም ገዛውቲ ደሓሸ ሰብ ብመናባብሮ ኮይኑስ ኣብቲ ካልእ ህይወቱ ግን ደይተዓወተ እዩ። ሕጂ እፈትዋ እሞ ነታ ግዳይ ብዙሕ ግዜ ጥምታ እሞኒ ብድሕሪኡ እሳ ከዓኒ ጓል ሽግርቲ ስለ ዝኾነት ኣዲኣ ዳርጋ ሰራሕተኛ ናቶም እያ ነይራ። ነዚ ክስታይ ገይሩ ስለ ዝፈትዋ እዩ ነቲ ገበን ዝኣትዎ ግን ሓላፍነት ስለ ደይወሰደሉ፣ መን ምዃኑ እውን ክትፈልጦ ስለ ደይከኣለት፣ እቲ ነገር ናብ ካልእ ሰብ ወዲቑ ማለት እዩ። ሕራይ፣ ተራ ስድራ ቤት፣ ብፍላይ ከኣ ኣደ ኣብ ደቂ ኣንስትዮ እንታይ ክኸውን ኣለዎ? ካብ መጀመርያ እቲ ትምህርቲ ገዛ ዝበሃል፣ ብፍላይ ንማሕበራዊ ምንባር፣ ኣነሲ፣ ደቂ ኣንስትዮ ይኹን ደቂ ተባዕትዮ፣ ብፍላይ ከኣ ደቂ ኣንስትዮ ምስቲ ስነ ህይወታዊ ኩነተን እንታይ ክገብራ ኣለወን ኢልኪ ኣብዚ መጽሓፍ እዚ ስፊርኪ ኣለኺ? ሕጂ ኣብዚ መጽሓፍ እዚ፣ እዚ እንታይ ክገብራ ኣለወን ገለ ኢለ ኣይኮንኩን ኣስፊረዮ። እቲ ነገር ምስ ተፈጸመስ እቲ ሰብ ይከይድ፣ ንደገ ክኸይድ ዕድል ይረክብ። ግን ኣብኡ ኮይኑ ከም ሰብ ነቲ ነገር ፈጺሙ ጨኪኑ ኣይነብርኒ፣ ከም መተዓብይቲ ኮይኑ፣ ከም ባሊጋ ናይቲ ወዲ ኮይኑ፣ ናይቲ ውሉድ ቆልዓ ኮይኑ እንዳተሓጋገዘ እዩ ዝነብር። ኣብ መወዳእታ እውን ንሱ እዩ ክምርዓዋ ድመጽእ። ምስ ዓበየ ሓላፍነት ክወስደሉ እዩ ድመጽእ፣ ንዓዲ ድኣቱ ማለት እዩ። ሕጂ ኣብዚ ኸኣ ደቂ ኣንስትዮ ከኣኒ ኣብኡ ሕጂ እታ ኣደ ቀልጢፋ ጉይሃ እያ ትመውት፣ ጓላ ከምኡ ምስ ኮነት። እቲ ከባቢ ብምሉኡ ከኣኒ ቀደም ነውሪ ስለ ድነበረ፣ ጓል ክትወልድ ከይተመርዓወት ሕሜትን ገለን ስለ ዝበዝሕ ኣብቲ ከባቢ፣ ኣዲኣ ብጓሃ ትመውት። እተን ደዕበያኣ ኣዲኡ ነቲ ግዳይ ከኣ ብዙሕ ከም ዝዋራዘያ በቲ ድጸረ ሰብ ከም ዝነበረ እዩ እቲ ዛንታ። ብሓፈሽኡ ግን፣ ሕጂ ግዜ ማዕቢሉ ስለ ዝኾነ፣ ውላድካ ብትምህርትን ኣብ ገዛ ኣዲኣ ስድራኣ ብዝህብዋ ምኽርን ክትከይድ ጽቡቕ እዩ። ጽቡቕ። ኣብ ቋንቋኺ ብጣዕሚ ካብቲ ዝሓለፈ ዛንታታት ይኹን ካብታ መጽሓፍኪ ፍልይ ዝበለ እዩ። መብዛሕትኡ ኣሰራርዕኡ፣ ኣተሃናንጻ ናይቲ ሙሉእ ሓሳባት ፍልይ ዝበለ እዩ። እስከ ካብ ሻርባን ብሩርን ኣብዛ መጽሓፍ እዚ ዘማዕበልክዮ እንታይ ኣሎ? ሕጂ ካብ ሻርባን ብሩርን፣ ሻርባን ብሩርን ዛንታ እያ፣ ኤሪትራዊት ዛንታ እያ። ወላ ሓንቲ ሕዋስ የብላን። ኣዝያ ዝተፈትወት ዛንታ እያ ኸኣ፣ ማለት ናትና ስለ ዝኾነት፣ ናይ ኩሉ ኤርትራዊ ዛንታ ስለ ዝኾነት። እዛ ባና ካብ ደልሃመት ግን ኢንተርነት መጺኡ፣ ከተንብብ ዳውንሎድ ጌርካ ዝደለኻዮ ሓሳባት ክትረክብ ስለ ትኽእል፣ ነቲ ግዜ ድነበረ ካብቲኣ እዚኣ ትምዕብል እብልዋ ኣንበብቲ ማለት እዩ። ግን እዚኣ ልቢ ወለድ እያ፣ እቲኣ ግን ኤርትራዊ ዛንታ እያ። እዋ ዛንታ ፍቕርን ኲናትን እያ። ሕራይ፣ ኣብ መንጎ ዘሎ ግርጭት ብኸመይ ትሃንጽዮ ኣብዚ ዛንታ እዚ? ኣብ ገለገሊኡ እውን እቲ ዋሕዚ ዛንታ ብኸመይ ትጥርንፍዮ? እዋ፣ ሕጂ ኣብ ከምዚ ልቢ ወለድ ክትጽሕፍ ከለኻ፣ ከም ሓጺር ዛንታ ኣብ ሓንቲ ነገር ኣይኮንካን ትእሰር። ሕጂ ናይቶም ጠባያት ድሕረ ባይትኦም ትኸይድ፣ ብዛዕባኦም ተዘንቱ ከይረሓቕካ ካብቲ ቀንዲ ነገር ማለት እዩ። ምስኡ እንዳ ኣተኣሳሰርካ ከተዘንቱ ከለኻስ፣ ኣብቲ ዛንታ ዘለዎ ቦታ ኸኣ ከመይ እዩ እቲ ሰብ? ስለምንታይ እዩ ከምኡ ኮይኑ? ካብ ድሕሪ ባይትኡ እንዳተበገስካ ኢኻ ተዘንቱ። ዋሕዚ ከኣኒ ብጣዕሚ ጽቡቕ ከም ዝነበረ፣ ምንጥልጣል ገለ ብዙሕ ከየዕረፉ ከም ዘንበብዋ እዮም ዝገልጹልኪ። ርእይቶ ድቡኒ። ጽቡቕ። ድሮ ሕጂ ዳርጋ 9 ዓመት ሓሊፉ ኣሎ። ካብ ኣንበብቲ ዝረኸብክዮ፣ ብፍላይ ከኣ ናይ ስነ ጽሑፍ ሰባት፣ ንኣብነት እቶም ኣንቢቦም ርእይቶ ዝሃቡኺ ክልተ ሰባት ኣለዉ ኣብዚ። ክልቲኦም ከኣ ዳርጋ መተዓብይትኺ እዮም። ኣብ ናይ ካሪክለም እዮም ዝሰርሑ፣ ናይ ስነ ጽሑፍ ሰባት እዮም። ግርማጽዮን ሓደ ካብቲ ዘይተጸወየሉ ገበን፣ ሕጂ ሓደ ሓደ ግዜ ትዛረበሉን ዘይትዛረበሉን ጉዳይ ኣሎ። ነዚ ልዒላ ብምድህሳሳ ፍልይቲ ምዃና ይገልጻ እሞ፣ እስከ እቲ ናይ ብሓቂ ዝቐርበልኪ ርእይቶ እንታይ ይመስል ነይሩ? እዋ፣ ሕጂ እቲ ዝቐርበለይ ርእይቶ ከምኣ እንድያ እታ ዛንታ ኣብ ውሽጢ ስድራ ቤታት ዝህሉ ጸቕጢ ካብ በዓል ቤት ኣሎ። ከምኡ ካብ በዓል ቤት፣ ካብ ሃብታም በዓል ቤት ኣብ ርእሲ ሰበይቱ ዝገብሮ ትዕቢት ድዩ ዋላ ገለ ኣሎ። ሕጂ ንዕኡታት እዩ ግርማጽዮን ከምኡ ኢልዎ። ብሓፈሻ ግን ኣብዛ ዛንታ ኩሉ ሰብ ዝብሎ ማለት እዩ፣ ብጣዕሚ ከም ዝፈተዋ፣ ካልኣይ ክፋል ቀጽልልና። እዞም ጠባያት ካበይ ረኺብክዮም? ገለ ዝብል ሕቶታት ኩሉ ሻዕ መጸኒ ነይሩ፣ ዋላ ሕጂ ይመጸኒ እዩ ማለት እዩ። ኣብ ኣከፋፍላ ናይ ምዕራፋት ከ ከመይ ተኸቲልኪ? እንታይ ቅዲ ክትኽተሊ መሪጽኪ? ሕጂ ኣብ ኣከፋፍላ ናይ ምዕራፋት ሓንቲ ፍጻመ ሕጂ ኣብ ሓንቲ ከባቢ እንድሕር ኣላ ኮይና ኣብኣ ትውዳእ። ሽዕኡ ናብ ካልእ ፍጻመ ክትሰግር ከለኻ ከኣኒ ነዊሕ ተኾይኑ እቲ ጽሑፍ ናብ ካልእ ምዕራፍ ትሰግር። እንድሕር ድተሓሓዝ ኮይኑ ግን ምስቲ ሒዝካዮ ዘለኻ ምዕራፍ ከተተሓሕዞ ትኽእል ኢኻ። ኣብዚ ዛንታኺ ኸ ከመይ ተኸቲልክዮ? ከምኡ ገይረ እየ ክስታይ ገይረ ንዓዲ ተኸይደ ኣብቲ ዓዲ ዘሎ ሃዋህው ሓደ ምዕራፍ እህቦ። ብዛዕባ እቲ ብስደት ዘሎ ሰብ እንድሕር ከይደ ብዛዕባኡ ሓደ ምዕራፍ እህቦ፣ ተዘክሮታቱ፣ ጣዕስኡ ገለ ማለት እዩ፣ ናይቲ ተጻይ ኮይኑ ዘሎ ማለት እዩ። ናይቲ ቀንዲ ጠባይ ኮይኑ ዘሎ እንድሕር ከይደ ኸዓ ምስ ስድራ ቤቱ ዘለዎ ህይወት፣ ኣተዓባብይኡ ገለ እቲ ነገር ምስ ጸሮ ዘለዎ ዝፈጥረሉ ስምዒታት፣ ዝወርዶ ጸቕጥታት ካብቲ ሕብረተሰብ ገለ መለ ከዓኒ ሓደ ምዕራፍ እንዳገበርኩ መምስቲ ጉዳይ ድተሓሓዝ ገይረ እየ ድኸፋፍሎ ነይሩ። ጽቡቕ። ምናልባት ናጽነት ቅድም ቤት ትምህርቲ ሰውራ ከለኺ ቅድሚ 30 ዓመት ናይ ስነ ጽሑፍ ብህፃንኪ ከም ዝጀመርኪ ኣብ ዝሓለፈ ቃለ መሕተትና እውን ኣዘንቲኽልና ነይርኪ ኢኺ። ከም መምህር እውን ሰሪሕኪ። ተመክሮኺ ኣብዚ መጽሓፍ እዚ ከመይ ኣንጸባሪቕክዮ? እቲ ናትኪ ኣተሓሳስባ፣ ናትኪ ኣረኣእያ፣ ናትኪ ኣመለኻኽታ ናይ ህይወት ኣብዚ መጽሓፍ እዚ ከመይ ሰፊሩ? እቲ ናይ ስነ ጽሑፍ ከም እንዳ ወሰኸ ስለ ዝኸደ፣ እቲ ተመክሮ ብምንባብ ብምጽሓፍ ደጋጊምካ እንዳ ማዕበለ ቁሩብ ስለ ዝኸደ፣ ጽቡቕ እየ ተጠቒመሉ። ብዛዕባ እቲ ናይ መምህርና ግን፣ ኣነ ንህጻናት ኣይኮንኩን ምሂረ፣ ንተጋደልቲ እየ ምሂረ። ኣነ ንእሽተይ ከለኹ እየ ንተጋደልቲ ዓበይቲ ኢና ምሂርና። ንሳቶም ኣብ በረኻ ከይተማህሩ ገለ ስለ ድመጹ፣ ንሕና ኸኣ እታ ቤት ምሰውራ ብናቶም መስዋእቲ ዝተምሃርናያ ንዓኣ ከነመሓላልፋ ምስ ተመደብና፣ ኣነ እምህር ነይረ ማለት እዩ። ንሓምሻይ ክፍሊ ጂኦግራፍ፣ ንቐዳማይ ክፍሊ ኸኣ ትግርኛ ምህር ነይረ። ሕጂ ኣብ ንህጻናት ምምሃር ስለ ደይፈተንክዎ፣ ብዛዕባ እቲ ህጻን ኣብኡ ደሎ ጠሊቐ ኣይገበርኩን። ጥራይ ኣቦኡ ኣብ ገዛ ከም ድኹስኩሶ፣ ምስ እቲ ደዕበዮ ኣቦ ማለት እዩ። ምስ መምሃራን ተረዳዲኡ እንታይ ድኽመት ኣለዎ ከም ዝፍትሽ ሓፈሻዊ እምበር ጥልቕ ኢለ ኣየበልኩን። ኣትኽየን ኣብ ውሽጡ። ጽቡቕ። ካልእ ብዛዕባ ግጥምታት፣ ኢሰይ እውን ትጽሕፊ ነይርኪ ኢኺ እሞ፣ ኣብዚ መጽሓፍኪ እውን ሕልፍ ሕልፍ ኢሉ ነናእሽቱ ሕጽር ሕጽር ኢሉ ግጥምታት ሰፊሩ ኣሎ። ከም ገጸ ባህሪ ናይቲ ደራሲ ስምዒታት፣ ኣረኣእያ፣ ግንዛበታት። ንምዃኑ ግጥምታት ካብ መኣስ ኢኺ ክትገጥሚ ጀሚርኪ? እቲ ተተኩርሉ ኣርእስቲ ከ ምንታይ እዩ? እወ፣ ግጥምታት ሕጂ መጀመርያ ክጅምር ከለኹ ብቁርጽራጽ ግጥምታት እንድየ ጀሚረ፣ ከምቲ ቅድሚ ሕጂ ደዕደልናሉ። እወ። ንተጋዳላይ፣ ንኹናት፣ ንገለ እየ ድመጻለይ ነይሩ ማለት እዩ። እወ። ከምኡ ስለ ነበረ እቲ መድረኽ ዋላ ከምኡ እዩ ድመጻለይ ነይሩ። ደሓር ግን ቀቁሩብ ዋላ ምሽ ኣለካ ገለ ሓሳብ ተርእየ ቃላት ኣላጊበ ብዙሕ እኳ ቋንቋ ገለ ጥልቕ ኢለ ከምዞም ፈላጣት ክኢላታት ናይ ቋንቋ ኣይኮንኩን፣ ግን ብዓቕመይ ነቲ ድሓስቦ ደለኹስ ብግጥሚ ገይረስ ክስታይ ክገብሮ ፈትን። ሕጂ ካብ ዝኾነ ቀደም ካብ መሓዙት ዕላል ወፂና ጸኒሕና ገዛ ኣትው ተይለ ፒሮ እየ ድሕዝ፣ ፒሮን ወረቐትን ሕዝ ኣብ ገዛ ከይተደረርኩ ዋላ ገለ ነይረ። ሕጂ ብኸምኡ እፈቱ እየ። ኣቐድም ኣቢልኪ ቅድሚ ናብ ስቱድዮ ምእታውናሲ ሓንቲ ግጥሚ እውን ኣስሚዕክኒ ነይርኪ። ንትሕዝቶኣ ድሒርና ክንዛረበላ ኢና። እስከ ብዛዕባ እንታይ እያ እታ ኣርእስቲ? ምስዛ መጽሓፍና እንታይ ምትእስሳር ኣለዋ? ምስዛ መጽሓፍ እኮ ምትእስሳር የብላን። ንምዝንጋዕ ክትከውን ኢለ እየ ኣምጺኤያ። እወ። ሕጂ ትሕዝቶኣ ከኣኒ ከምዚ ዘሎ እዩ፣ ኩሉ ሰብ ዝገብሮ እዩ። ከምዚ ንምውርዛይ ገለ ኣይኮነን። ግን ከምዚ ሓንቲ ሰበይትስ እንድሕር በዓል ቤታ ምስኣ ደየለ ካልእ ነገር ህይወት ኣብ ደገ ለሚዱ እንድሕር ኣሎስ ካብ ንዕኡ ኣታ ናበይ ኢኻ እንታይ ኢኻ ተምሲ ደለኻ ገለ ኢልካ ካብ ምዝራብሲ ነታ ጓል ርኽብ ኣቢልካስ ትጋገዪ ኣለኺ ኣቦ ቆልዑት እዩ ክትብላ ዶ ይሓይሽ? ብኸምኡ ዶ ክፍታሕ ምኸኣለ? ሰብኣይኪ ደይትሕዝ ተበለትኪኸ? ኢለ ኣቢለያ ካብ ዕላል ናይ ሰባት ተበጊሰ እየ ገይረያ። እወ። ከስምዓካ። ከስምዓና። ሕራይ። ካብ ምስኡ ምጭቕጫቕ ይሕሸኒ ምሳኺ ምልዛብ። ካብቲ ብኣኺ ዝሓመመ ውኑኡ ኣጥፊኡ ቤቱ ዝሓደገ ተዋላዊሉ ዝብል ደገ ደገ ንህፃናት ደቁ ሸለል ዝኣዘዘ ንዓኺ ምእማን ይሕሸኒ ኣነ። ካብ ምስኡ ዝሓርቕ ዘይነበረኒ ሕማም ዘምፅእ ይሕሸኒ ንዓኺ ከሕምቕ። ኣቐዲምኪ ይቕረ ግበርለይ ደፊረኪ ንዓይ ክሕሸለይ። ዘይንሱ ንስኺ እንታይ ጌርኪ መጺእኪ እምበር ወሲድክዮ ዶ ዘሪፍኪ? ኣቲ ወይዘሪት ተቐበሊ ስምዕታይ ሰበይ ስኢነዮ ከሎ ምሳይ። ራህርህልና ቆሪሮም እዮም ደቂ። ዋሕስ ሰላምና ኣባኺ እዩ ሓብቲ። ነገር ሰብኣይ ተባሃገ ዝያዳ ዓገብ በልዮ ምለስዮ ገዛ። ኣይተሳስዮ ነቲ ዝሃውተተ። እንታይ ዋሕስ ኣለኪ ብኣኺ ዝዕደ? ኣይትበሊ ቀቢጻ ትግደፍ። እምነት ኪዳነይ ኣለዎ ሰረት። ትምኒት ወለዲ ፍቕሪ ሕላገት። ዓምቢቡ ፈሪ እናኽብርኽ ኣይትነውንውዮ ሓደራ ከይፈርስ። ኣቲ መልክዐኛ ወይኒ ናይዚ ዘመን ቁንጅናኺ ዘየህንን ንመን? ተሃራፊት ከምታ ጸሓይ ቀውዒ ተዋናውኒ ኩሉ ደላይኺ ኣዒንቲ ባጽሕ ሃረር እናበላኺ ዓለምኪ ብገፍሓ ኣባይ ኣይትውደቒ። ኣይትእመንዮ ንግርማ ንመልክዕ ነይረዮ እየ ከማኺ ብልክዕ። ብሓልዮት ሓዳር ግርማይ ተሃሰሰ ዘውዲ ትድፍእ ኣብ ልዕለይ መንፈሰይ ከይህሰ። ረኣይኒ እባ ከምታ ወላዲትኪ ሕሰብለይ እሞ ከምታ ነብስኺ ኢድ ጸናሒት እያ ከይረኽባ ሰብ ግዜ ንዒ ተመለሲ ምረጺ ዘይተታሕዘ። ጽብቕቲ እያ ግን። መበገሲኣ እንታይ እዩ? ምሳኻ እዩ ደዓቢ እቲ ሓሳባት። እወኒ። እቲ ሓሳባት ሕጂ ቁሩብ ክስታይ ኮይነ ቋንቋ እንዳፈለጥኩ ናይ ተኪኤ ተስፋይ ዲክሸነሪ ብዙሕ ግዜ እንዳ ተጠቐምኩ ስለ ዝኸይድ ነዚኣ ክስታይ ክገብራ ክኢለ እምበር እቲ ሓሳባት ከምዚ ተትኸውንከ ከምዚ ተዝኸውንከ እንዳበልካ ኢኻ ትኸይድ ማለት እዩ። ሕጂ ኣብዚኣ ሓንቲ እያ ትዕልለንስ ከምዚ ኢሉሲ ፈቲኒ በዓል ሓዳር እዩ ግን ገለ ኢልሃኒ። እስኺ ኸኢልያስ ዋላ ኣነ ገለ ኢልሃኒ። ተጋግየ ድየ ኢልሃንስ እወ። ይሂ ማለት እንዳደለዩኹ ብዙሓትሲ ናብ ሓንቲ ድተሃንጸት ስድራስ ክስታይ ትኾኒ ኣለኺ። እስኺ ዕድልኪ ብዙሓት እንዳደለዩኹስ ዕድልኪ ትሰብሪ ኣለኺ ገለ ኢልና ኣዕሊልና። ስለ ደይኮንክዮ እኳ ኢኺ ፍቕርስ ገለ ኢልና ኣዕሊልና ነይርና። ሕጂ ካብኡ ተበጊሰ ምስኣ ምስ ተፋነና ምሸት ገዛ ኣትየ። ሕጅስ እታ በዓልቲ ቤቱስ ካብ ምስኡ ምዝራብሲ ነዚኣ ረኺባ እምበር ተትልምና ምሓሸ። እንታይ ኢላ ኸ ክትምልሰላ እሳ? ኣነ ፈትዮ ከተበለታ። እወ፣ እቲ ሓሳብሲ ንዓይ ከምኡ ምዕድ ተብላ ረኺባስ ምዕድ ተብላ። ግደፊ ከምዚ እዩ ገለ ትብላ እሞ። ንዓይ እውን ከምኡ እዩ ነይሩ። መብዛሕትኡ እዋን ደቂ ኣንስትዮ ጸሓፍቲ ይጅምራ እየን። ብዙሓት ከኣ ብፍላይ ኣብቲ ናታትክን እዋን ዝነበራ ብዙሓት ነይረን ኣይቀጸላን። እንታይ እዩ እቲ ምኽንያት ትብሊ? እወ፣ ሕጂ ኣነ ካብተን ዝጀመራ ምሳና ሩታ ኣለታ እየ ዝፈልጥ። ብዙሓት ከኣ በዓል ኣርያም ኣብ ስደት እየን ዘለዋ። እቲ ስደት ከኣ ከምኡ የጥፍኣካ ኸውን፣ ወይ ኣብ ፌስቡክ ክህልዋ ንሕና ጠፊእና ንኸውን። ግን ሩታ ግን ምስ ኣደ ቆልዑት ምዃን፣ ምስ ገለ እንዳዋደቐቶ ከይዳ። እምበር ኣብ 2009 ተወዳዲርና ክልቴና ተሪፍና ነይርና ኣብ ስነ ጽሑፍ ውድድር። ሽዑ ንምንታይ ቁሩብ ምሽ ዋላ ጽሑፍና ደይንበብ ገለ ዓይነት ስምዒት ነይርና። ደሓር ግን በዓል ዶክተር ክብረኣብ ገለ እዮም ወጺኦም ሽዑ። ወይ ምስ መን ንወዳደር ኣለና? እንታይ ሒዞም ይመጹ ኣለዉ መወዳድርትና ኢልና ተቐቢልናዮ ነቲ ስዕረትና ማለት እዩ። ብድሕሪኡ ኣደ ቆልዑት ኮይና ገለ ኩሉ ሻዕ ሓታ እየ ክትጽሕፍ። ብሓንሳእ ክንጽሕፍ ሓንቲ ሓጸርቲ ዛንታታት ዋላ ገለ ብላ እየ፣ ግን ኣይተበገሰትን ዘላ። ክትብገስ ተስፋ ገብር። ንስኺ ኸ ሕጂ እንታይ ብድሆታት ኣለኪ? ንኣብነት መጻሕፍቲ 9 ዓመት እያ ገይራ። ስለምንታይ ብድሕሪኣ ዝሓዝክየን እውን ነይረን፣ ስለምንታይ ዘይወጻ? እወ፣ ዋላ ኣነ ጎተት እየ ድብል፣ ከቢድ እዩ። ከምዚ ከይበጻሕካዮ ቆልዑት ከይገበርካስ፣ እቲ ስነ ጽሑፍ ማራ ስለ ትፈትዎ፣ ንምንታይ ኣቋሪጸን? እንታይ ዶ ግዜ የብል እዩ፣ ደቅኻ ምስ ደቀሱ ገለ ኢልካስ ስለ ደይበጻሕካዮ ትብል ኢኻ። ደሓር ግን ምስ በጻሕካዮ፣ እቶም ቆልዑት ናቶም ክስታይ ኣለዎም። ኣእምሮኻ ሕዙኻ፣ የጨንቑኻ ገለ ስለ ዝኾኑ፣ ቀሲንካ ከምቲ በይንኻ ድነበርካዮ ክስታይ ኣይትከውን ኢኻ። በቃ ልብኻስ ምስኦም እዩ። ስጋብ ቁሩብ ነብሶም ድኽእሉሲ፣ ልብኻ ዋላ ፒሮ ክትሕዝ ተደለኻ፣ ልብኻ ናብኦም እዩ ድኸይድ። ሕጂ ብኸምኡ እየ ንኣነ ድብል፣ ትርፍ ትርፍ ድብላ እምበር፣ ምስ ክትርእየን ኢኻ ደቀን ምስ ኣበየ። እተን ሓጸርቲ ዛንታታትኪ ስለምንታይ ኣብ ጠርኒፍኪ ብሓደ መጽሓፍ ከ ዘየዳለኽየን? እወ፣ ሕጂ ኣፍልጦ የብልናን ማለት እዩ። እታ ናይ ባህላዊ ጉዳያት ቀዳመይቲ ዝወጻእኩላ ተኸፊለላ እየ። ሰርቲፊኬት ወሲደላ እየ። ሕጂ ባህላዊ ጉዳያት ከፊልኒ ስለ ዝኾነ ናቱ ዛንታ ከይከውን ትብል፣ ሃማማተኤ ከምኡ ከፊልኒ ስለ ዝኾነ ናቱ ዛንታ፣ ምኽንያቱስ ባዕሎም እዮም ደልዮም ወሲዶሞ መሪጾሞ ገለ። ሕጂ ከምኡ ነተን ዝተረፋ ግን እሓስበለን እየ። ኣብ ናይ ታሪኽ ተኮር እውን ትጽሕፊ ኢኺ ኣብዘን ቅጽታት፣ ብፍላይ ኣብቲ ዝሓለፈ መድረኻት። እስከ ብዛዕባአን እንታይ እንታይ ጽሒፍኪ? ናቱ ኣብቲ ታሪኽ ኣተኪርኪ ዘካየድክዮ መጽናዕቲ ከ እንታይ ይመስል? እወ፣ ኣብቲ ታሪኽ እሳተፍ ነይረ። መጀመርያ ብጻውዒት ናይ ጋዜጣ ምስ ከድና፣ ብድሕሪኡ ኩሉ ግዜ ጽውዑና ነይሮም ባህላዊ ጉዳያት። እሱ ኸኣ ብጣዕሚ እዩ ንዓይ ነብሰይ ክፈልጥ ገይርኒ እዩ ብሓቂ። ምስ ብዙሓት ሰብ ታሪኽ፣ ምስ ብዙሓት ጀጋኑ። እቲ ኣርእስቲ እንታይ እዩ ነይሩ? ነቲ ሓደ ኤርትራውን ሓደ ኤርትራዊ ሰብን እቲ ኲናትን፣ ሓደ ኤርትራዊ ሰብን እቲ ናይ ገድሊ ህይወቱን እንዲ ድብል። ሕጂ እሱ ከተጽንዕ ዛንትኦም ክነግሩኻ ኣነ ገይረ ኣይብሉን እንድዮም። ብሓይሊ ኢኻ እስኻ ኸ እንታይ ትዝክር ከመይ ጌርካ እንዳበልካ ኢኻ ተዛርቦም። ሕጂ ብጣዕሚ እዩ ዘገርመካ እቲ ታሪኽ። ብጣዕሚ እዩ በቃ ኣነ ተለዊጠ እየ ውሽጠይ ታሪኽ ክጽሕፍ ምስ ጀመርኩ። እንታይ ኣሎ ካብቲ ፍሉይ ድመስጠኪ ደይትርስዕዮ ደስፈርክዮ ከኣ ብጽሑፍ? እቲ ዛንታታት ኩሉ ከምቲ ተልእኾና እንዳጎየና ተገዲስና ተመላሊስና ኢና ንረኽቦም፣ ነእምኖም፣ ነዕልሎም፣ ገለ ኢና ንጽሕፎ ማለት እዩ። ምስ ጸሓፍናዮ ኸኣ ዘይደልይዎ ከይከውን ነንብበሎም፣ ቅዳሕ ንህቦም ገለ ማለት እዩ። ሕጂ ካልእ ዓዲ ቀረጽ ከይደ ነይረ። መሓዛይ ወሲዳ ንፍረወይኒ ሃይለ። ከምዚ ኢለስ ኣብ ጁባሲ ብጣዕሚ ኢኺ ጽሑፍክስ ከምዚ ከምዚ ኢላ ምስ ኣዕለለትኒ፣ እንታይ ትገብሪ ኣለኺ ኢላሃኒ። እንድዒ ናይ ግፍዕታት ጸላኢ ወጺእኩም ስርሑ ተባሂልና ኣለና። ምስ መን ከም ዝኸይድ ከኣ ገለ ኢለያስ፣ እዋእ ኣነ ሓሚመ እያ ነይራ። ከካይደኪ ኣይትተርፍን እየ ካብዚኣ። ኪዲ ተመዝገቢ ገለ ኢላሃኒ ተመዝጊበ። ሄኖክ ሂብኒ ወረቐት ማለት እዩ። ሽዑ ንዓዲ ቀረጽ ኬድና ምስታ መሓዛይ ሓሚማ ኮላ እያ ኣካይዳሃኒ። ኬድና ኣብኡ ምስቶም ዓዲ ሓዲርና ተላሊና ብዙሕ ኣዕሊልና ዝወረዶም ግፍዕታት ኣብ ግዜ ብሰራዊት ጸላኢ ዝወረዶም ግፍዕታት ኣብ ሰብ ክወርድ ሰብ ክገብሮ ኢልካ ደይትሓስቦ ከዕልሉና። ተጨኒቕና ከማን ሓዲርና ነቲ ዛንታኦም ምስ ሰማዕናዮስ ከምዚ ሽዑ ዝኾነ ሽዑ ዝተፈጸመ ምድራር ኣቢናዮም ገለ ኩሎም እቶም ግዳያት ገለ ተራእዮሙና። መስሓቅ ከኣ ደጋጠመና። እንታይ ነይሩ መስሓቅ ከው? ኣብኡ ደይኮነስ ኣብኡ ኮፍ ኢልና በቃ ቃዚንና ኢና ከምዚ ሽዑ ዝኾነ ጌርና ኢና ሓዲርና ማለት እዩ። ኣብዚ ግን እንዳጸሓፍኩ ከለኹ ናይ ታሪኽሲ ሕጂ ንሓደ ይኸዶ እሞኒ ኣዝዩ ጅግና ገለ እዩ። ሕጂ እታ መጀመርያ ምስ ከድክዎ ሰትዩ ጸንሓኒ ገለ ገዝኦም ኢና ኸድና። እንታይ ደሊኺ ኢሉኒ ከምዚ ከምዚ ምስ በልክዎ ተሓጒሱ። ውድብና ገለ ኢሉ ማራ ተሓጒሱ ኣጽሒፍኒ። ሽዑ ምስ ጸሓፍክዎ ኣብ ገዛ ከይደ ክጽሕፍ ከለኹ ጎደሎ ኮይኑኒ እቲ ዛንታ ይምለሶ። ከምኣ ሰትዩ ጸንሓኒ። ከምኣ ደኺመ ተመላሊስኪ። ተመላሊሰስ ነቲ ዝደለኽዎ ሰብሲ ሽሙ ረሲዕዎ ስዉእ እዩ ከኣኒ። ኣነ ኸኣ ብጣዕሚ ደልየዮ ሽሙ ክጽሓፍ እቲ ስዉእ። ሕጂ ግርማይ እንድዩ ይብለና መሊሱ ጽባሕ ከኣ ኩስቶ እንድዩ ይብለኒ ይቐያይር። ነዚ ከይሰተየ ክኸዶ ኣለኒ ኣብ ስርሑ ገለ ኢለ ይብገስ ማለት እዩ። ንሰበይቱ ብጽሕቲ ወርሒ እያ ነይራ። ከይደ ይነግራ ቴለፎን ሃብኒ ኢለያስ ኣብያትኒ። ሽዑ እሞ ስርሑ ክኸይድ ደልየ እዋ ኣንታ ክትገብሪ ምሽ ክትመጺ ይቐኒሀ ገለ ኢላስ ኣብያትኒ። ሽዑ እሞ ደይወዳእኹ እንደ ኮይነ ገለ ኢለያ ኣነ ኸኣ እዋ እሞ ኩሉ ሻዕ ዲኺ ትመላለሲ እዋ ገለ ኢላስ ኣይተሓጎሰትን። ኣነ ኸኣ እሞ ስርሐይ እንደ ደይወዳእኹ ሽዑ ሓንቲ ሰበይቲ ጸዊዓትን ጎረቤት መጽየን ይሓታ ንዓባይ ሰበይቲ ኣነስ ክረኽቦ ደልየ ስርሑ ከይደ እንታይ ኢልክዮ ስርሑ ኣብዚኣ ደይትረኽብዮ እዋ ስርሑ እየ ደልየ ኣነ ከይሰተየ ከሎ ክረኽቦ ደልየ ሕጂ ስርሑ እየ ደልየ ኢለ ይኣብያ ሽዑ እሞ ደይትብያ እተን ሰበይቲ ክትመላለስ ቀንያ ደኣ ከይወደአት ክትከይድ ገለ ምስ በልኣ ሽዑ ስርሑ ክትበና ኣይተሓጎሰትን እንዳኾረየት ቴለፎኑ ደሓን ኣይህበክን እየ ስርሑ ክነግረኪ ሕራይ በቲኣ ተጠዊኺ ትብለኒ ኣነ ተሲኤ ምዝግብ ከምዚኣ ኢልኪ ከምዚ ምስ በጻሕኺ ካንሸሎ ኣላ ሓሊፍኪ ኣብኣ ካንሸሎ ኣላ ትኣትዊ ኢላሃኒ እንዳ ምንታይ እዩ እንዳ ምንታይ ኢለ ክኣቱ ተበልኳስ እንዳ ካፋፋሊ ቢራ ኢላኒ። ሽዑ ኣነ ካብ ቢራ ደረሓቐ ሰብ እየ ክርኢ ደልየ ዘለኹ። ሽዑ ፍሽኽ ኢለስ ኮፍ ኢለ ኮርያ መሊሳ ተኾንኪ ኣቲ ኣነ ከይሰተየ እየ ክረኽቦ ደልየ ካልእ ከይመስለኪ ሰትዩ እንዳጸንሓንስ ሰብ ርስዕ ኣሎ ኢለያ። ኦይ ንኸምኡ ዲኺ ኸኣ እንታይ ደኣ ተጨንቕኒ እሞ ደልየዮ እንዳበልኪ ከምኣ እሞ ከይሰተየ እሞ ወላ ሓንቲ ይዝክረልክን ኢላኒ። ሽዑ ንግሆ በለ ክመጽእ ኢለ ከይደ መሊሱ ተቐይሩ ጸኒሕኒ ዝሒሉ። ዝሒሉ ወይ ኣጋጥም እዩ ኣብ ታሪክ ምጽሓፍ ብዙሕ ነገር እዩ። እሞ እንታይ ኣለኪ መወዳእታ ሒዝክዮ ዘለኺ መደብ እንታይ ይመስል? ብሕጂ ኸ እንታይ ኣለኪ ዘዳለኽዮ ቀረባ መጻኢ ካባኺ እንታይ ክንጽበ ኢና? ሕጂ ካብ 2016 ኣትሒዘ ድወዳእኽዋ ዛንታ ኣላትኒ ካልኣይ ክፋል ባና ካብ ደልሃመት ብጣዕሚ ካብ ኣንበብቲ ተደጋጋሚ መልእኽቲ በቃ ዋላ ምስ መጸንስ እንታይ እሞ ድሕጎሱለይ ተኾይኖምሲ ዋላ ኢለሲ ጀሚረያ ነይሮም ከዓ መንእሰያት ደቂ ስራሕና ዕላል ጌርና ገለ መንእሰይ ሎም እንታይ ይመስል ገለ ኢልና ዕላል ኣዕሊልና ሕጂ ንባና እቲ ድነበረ ህፃን ዓብዩስ ከመይ ኣሎ መድረኽ ዝዓይነቱ ኮይኑስ ግን ልቢ ወለድ እዩ። ኣዳልየ ኣለኹ። ግን ኤልያስ፣ ሳንሱር ብዙሕ ነጥብታት ኣለዎ፣ ብዙሕ ርእይቶታት ኣለዎ። ኣይተሰማማዕናን። እንተሂብኒ ንዓ ከሕትም እየ፣ እንተደይሂብኒ ግን ደሓን ንሪኦ፣ ሓፀርቲ ዛንታታት ክምለስ እዩ። ዓወትኪ ኢና ንምነ ናጽነት፣ ከም ኩሉ ግዜ ህዱእ ዕላልኪ ነመስግን። የቐንየለይ። ኣብ ቀረባ መጻኢ ምስ ካልእ መጽሓፍቲ ክንራኸብ ተስፋ ገብር። የቐንየለይ። ገንዘብካ። ዝኸበርኩም ተኸታተልትና፣ ምስ ደራሲት መጽሓፍቲ ሓጸርቲ ዛንታ፣ ብፍላይ ድማ ናይ ሎሚ ዕላልና ባና ካብ ደልሃመት ናጽነት ኣፈወርቂ ዘካየድና ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።